ሰላም ሰላም፣ ኣብዚ ዘለኹሞ ሰላምን ጥዕናን ንምነየልኩም ዝኸበርኩምን ዝተፈተኹምን ተኸታተልትና። ኣብ ናይ ሎሚ ትሕዝቶና ዓለም ገዛ ክራይ ዘርእስታ ብኣልጌና ወልደ ማርያም ዝተጻሕፈት ሓጻር ዛንታ ሒዝናልኩም ቀሪብና ኣሎና። ሰናይ ምክትታል። መንቀርዮስ ቅድሚ ሎሚ ርህሩህ ሰብ እዩ ነይሩ። ንሰብ ክሃሲ ኢሉ ዝተበገሰሉ መዓልቲ ዝዝክሮ ኣይኮነን። ብጠባይን ባህሪኡን ኣዝዩ ሕዉስ፣ ብፈለጥቱ ኣዝዩ ተፈታውን ተኸባርን እዩ። ሎሚ ግና ዘይኣመሉ ሰባት ክጎድእ ኣብ መስርሕ እዩ ነይሩ። ባዕሉ ዘምጽኦ ሓሳብ ኣይነበረን። ናይ ቀረባ ዓርኩ እዩ ኣስኪርዎ። ተራሕዩ ዝጸንሖ ማዕጾ ዝውንኖ ቤት ሓሊፉ ናብታ ንሱ ዘካረዮም ስድራ ዝቕመጡላ ቤት ኣተወ። ከይኳሕኮሐ ብምእታዉ ኣይተሰከፈን። "ደሓን ዲኻ መንቀርዮስ?" እታ ተኻራይት ወይዘሮ ልባ ምሉቕ ክትብል ደለየት። ናይ ደሓን ዘይምንባሩ ካብ ኩነታቱ ከተስተብህል ኣይተሸገረትን። ብውሽጣ ገለ ስክፍታ ተጻዕና። እቶም ኣብ ሳሎን ተቐሚጦም ዝነበሩ ደቃ እውን ከም ናታ ስምዒት እዩ ነይርዎም። "ደሓን እየ።" ንመጀመርያ እዋን ተጣዕኒኑ መለሰ። "እሞ ኮፍ በል።" ስክፍታ ዘይወጸላ ተኻራይት ዕድመ ኣቕረበትሉ። ከም ሰብ ተዓናን ብዘይምንባሩ በዚ ሓድሽ ዘምጽኦ ጠባይ ተሻቒላ እያ። እቶም ካብ 14 ዝበዝሕ ዕድመ ዘይነበሮም ደቃ እውን ነዚ ሓድሽ ጠባይ ዋና ገዝኦም ከየስተውዓሉሉ ኣይሓለፉን። "ኮፍ ክብል ኣይመጻኹን።" ቃላቱ ተዋጋእቲ እዮም ነይሮም። እቲ ዘምጽኦ ጉዳይ በየን ከም ዝጅምሮ እዩ ዝሓስብ ነይሩ። "ነዚ ገዛይ ን10 ዓመት ዝኣክል ብስማዊ ክፍሊት ኢኺ ተቐሚጥክዮ። ሎሚ ግና..." ሃንደበት ካብ ዘረብኡ ሃጠመ። ግና ተጣዒሱ ዘይኮነ ተረርቲ ቃላት ንኽደሊ እዩ። "ሎሚ ግና..." እታ ወይዘሮ ናይ መወዳእታ ቃላቱ ከም ዘለወን ደገመተን። ውሽጣ ብፍርሂ ከዕለቕለቕ ተፈለጣ። መንቆርዮስ እንታይ ክብላ ከም ዝደለየ ብገለ ኣንፈቱ በሪህላ እዩ። "ገዛ ኽራይ ካብ 300 ናብ 1200 ናቕፋ ክብ ኣብልዮ።" ትእዛዝ ኣመሓላለፈ። ብዘረባ ዓርኩ ለውሃት ከዲዕዎ እዩ። ቅድሚኡ በቲ ኣስሓኮ ዘይፈልጥ ዓርኩ ሕጉስ ኣይነበረን። ሽዑ ግና ንሱ እውን ምስኡ ተጸንቢሩ ነበረ። "እውይ ኣንታ መንቆርዮስ!" እታ ተኻራይት ወይዘሮ ንብዓት ቀደማ። ወርሓዊ ደሞዛ ምስቲ መንቆርዮስ ዝሰልዖ ሓድሽ ገዛ ኽራይ ክመዓራረ እውን ኣይክእልን እዩ። ካብ ኣቦ ደቃ ዝኾነ ሓገዝ ስለ ዘይትረክብ መሬት ከም ዑንቂ ጸበበታ። "ኣይትብከይ።" መንቆርዮስ ዘብኪ ተዛሪቡ ከይትበኪ ተማሕጸና። ናይ ርህራሄ ስምዒት ኣብ ውሽጡ ኣይነበረን። ዓርኩ ነቶም ንሱ ዘካረዮም ሰባት ልዕሊ እቲ ንሱ ዝብሎ ዋጋ ስለ ዘካርዮም ብመጠኑ ደሓን እዩ በሃላይ እዩ። "ኣንታ መንቆርዮስ ጸገመይ እናፈለጥካ?" ካብ የዒንታ ንብዓት ጀረብረብ በለ። ምንባዓ ዝረኣዩ ደቃ እውን ምስኣ ሓቢሮም ነብዑ። ንብዓት እታ ስድራ ግና ነቲ ምስ ሰይጣን ተማኺሩ ዝመጸ መንቆርዮስ ሒደት ድንጋጸ እውን ክፈጥረሉ ኣይከኣለን። "ሰሚዕኺ፣ ብዛዕባ ጸገምኪ ክዛረብ ኣይደልን እየ። 1200 ክትከፍሊ ትኽእሊ እንተኾይንኪ ጽቡቕ፣ እንተዘይኮይኑ ግና ገዛይ ብዙሓት ደለይቲ እዮም ዘለዎ።" ዓውዓው ብምባል ነታ ወይዘሮ ከፈራርሃ ጀመረ። "ኣንታ መንቆርዮስ ወደይ፣ ክንድኡ ዘይተኸፈልኩስ ከመይ ኣቢለ ክኸፍል ትሓስብ? በጃኻ ነዞም ቆልዑ ርአ።" ነቲ ሃንደበት ጠባዩ ዝለወጠ ዋና ገዛኣ ተማሕጸነቶ። ኩሉ ጸገማ ብዝርዝር ስለ ዝፈልጥ ክጭክነላ ኣይሓሰበቶን። "ኣቦኦም ዘይደንገጸሎም ቆልዑ ኣነ ክድንግጸሎም ኣይትሕሰቢ። እዚ ዝበልኩኺ ዋጋ ዘዋጻኪ እንተኾይኑ ጽቡቕ፣ እንተዘይኮይኑ ግና ገዛይ ግደፍለይ። ናይ መወዳእታ መልስኺ ክሰምዕ ጽባሕ ክመጽእ እየ።" ተባላዒ ዘረባ ተዛሪቡ ካብቲ ቤት መሰስ ኢሉ ወጸ። ምስ ሞተ ኣብ ሳንዱቕ ሬሳ ኣትዩ ብቐባሮ ተሰንዩ ተቐብረ። ድሕሪ ንውሓቱ ብልክዕ ዘይዘከሮ ግዜያት ንሰማይ ክድይብ ተፈለጦ። ዓቢ ወርቃዊ ማዕጾ ተኸፈተሉ እሞ ናብቲ ቐጽሪ ገፊሕ ካንሸሎ ብዝኣተወ ኣካላቱ ኸንፈጥፍጥ ተፈለጦ። ብማዕዶ ሰባት ስለ ዝረኣየ ናብኦም ገጹ ሰጎመ። ሓደ ነዊሕ መስርዕ ተዓዘበ እሞ "ተሰራዕ" ከይተባህለ ኣብ መወዳእታ ተሰርዐ። እቲ መስርዕ ናብ ሓንቲ መስኮት እዩ ዝመርሕ። ተረኛ ሰብ በቲ መስኮት ተቐልቂሉ ይዘራረብ እሞ ወይ ንጸጋም ወይ ንየማን ወገን ይኸይድ። መብዛሕትኦም ንጸጋም ዝኸዱ ሰባት እንዳንጸርጸሩን እንዳኣወዩን ክኸዱ ምስ ረኣዩ ሰንቢድ እዩ። ናብ ሓንቲ ክፋእ ዝትርኢታ ካንሸሎ እዮም ዝኣትዉ። "እንቋዕ ብደሓን መጻእኹም ናብ ገሃነም" ዝብል ጽሑፍ ዝንበቦ ካንሸሎ እዩ። እቶም ሒደት ብየማናይ ሸነኽ ክኸዱ ዝረኣዮም ሰባት ግና ሕጉሳት ምንባሮም ኣጣለሎ እሞ ከምኦም ክኸውን በሃገ። "ካበይ መጺኻ ዝሓወይ?" ኣብ ቅድሚኡ ተሰሪዑ ዝነበረ ሰብኣይ ገጹ ገልቢጡ ሓተቶ። "ካብ ኤርትራ እየ። ንስኻ ኸ?" ሓተቶ። "ካብ ሞልዶቫ እየ" መለሰ እቲ ህዱእ ዝመስል ሰብኣይ። "ኣማውታኻ ከመይ እዩ?" ጠየቖ። "ሰበይተይ ሰሚመ እያ ቀቲላትኒ። ናትካ ኸ?" እቲ ሞልዶቫዊ ሓተተ። "መኪና ገጫትኒ። ሰበይትኻ ደኣ እንታይ በዲልካያ ሰሚማትካ?" "እዎ፣ ልክዕ ኣለኻ። ክፉእ ሰብ እየ ነይረ። ከም ሓቂ ምስማም ይግባኣኒ እዩ።" ዝጓሃየ መሰለ። "ንዓይሲ ሃንደበት እያ መኪና ቀቲላትኒ" ድሕሪ ምባሉ ዝም በለ። "ኤርትራ ኣፍሪቃዊት ሃገር እያ ሓቀይ?" ከረጋግጽ ሓተተ ሞልዶቫዊ። "ኣይተጋግኻን።" ቁኑዕ ብምንባሩ ኣነጸረሉ። "ቅድድም ብሽክሌታ ስለ ዝፈቱ ብዳንኤል ተኽለ ሃይማኖት እየ ንዓድኹም ፈሊጠ እያ" በለ ሞልዶቫዊ። ብድሕሪ እዚ ክሳብ ሪግኦም ዝኣክል ብዙሕ ኣዕለሉ። ሽዑ ሪጋ ናይቲ ሞልዶቫዊ ሰብኣይ በጽሐ እሞ እቲ ሰብኣይ ናብታ መስኮት ቀረበ። ወላ እኳ እቲ ኣብታ ቤት ዝነበረ ሰብን እቲ ሞልዶቫውን ዝበሃሃልዎ ዝነበሩ እንተዘይሰምዖ፣ ብውሽጡ ግና ብዘይ መጠን ተሸቑረረ። ድሮ እኳ ብድሕሪኡ ብዙሓት ተሰሪዖም ምንባሮም ኣስተብሃለ። ምስቲ ሞልዶቫዊ ሰብኣይ ክዕልል ግና ኣየቕልበሎምን ነይሩ። ነቲ ብድሕሪኡ ተሰሪዑ ዝነበረ መንእሰይ ተዓዘበ እሞ፣ "ካበይ ዝመጻእካ ኢኻ?" በሎ። "ካብ ቡርኪና ፋሶ እየ። ንስኻ ኸ?" "ካብ ኤርትራ ከም ዝመጻኻ ምስቲ ቅድሜኻ ዝነበረ ሰብኣይ ከተዕልል ሰሚዐካ ኣለኹ" መለሰ ቡርኪናዊ መንእሰይ። "ብዛዕባ ቡርኪና ፋሶ ኣፍልጦ ኣለኒ። ብዛዕባ ኤርትራ እንታይ ትፈልጥ?" ሓተተ። "ካብ ዝገርመካ ናትናኤል ብርሃነ ኣብ ኡጓዱጉ ርእሲ ከተማ ቡርኪና ፋሶ ሻምፒዮን ኣፍሪቃ ምስ ኮነ ካብቶም ብስምዒት ሓጎሶም ዝገለጹ ቡርኪናውያን እየ ነይረ" ክምስ በለ እቲ መንእሰይ። ብድሕሪ እዚ ዕላል እቲ ሞልዶቫዊ ሰብኣይ ብዓውታ ከእዊ ስለ ዝሰምዖ ንቕድሚኡ ጠመተ። እቲ ሞልዶቫዊ ሰብኣይ እንዳወጨጨ ናብ ጸጋማይ ወገን ተጓዕዘ። ነዚ ምስ ረኣየ ኣመና ፈርሀን ኣንቀጥቀጠን። በዓል ሪጋ ስለ ዝነበረ ነቲ ቡርኪናዊ መንእሰይ ተፋንዩ ናብታ መስኮት ቀረበ። ብራዕዲ ዝኣክል መላእ ሰብነቱ ብረሃጽ ክሕጸብ ጀሚሩ እዩ። "መንቀርዮስ!" ተደሃየ ፈጣሪ። "ኣቤት ጎይታይ!" እንዳተመሻኸነን ሰጋእ መጋእ እንዳበለን ተዛረበ። "ነቲ ብጸጋይ ዝሰራሕኻዮ ቤት መን ኮን ኣካርዮ በለካ? ወፊርካ ትኣቱ ርኹብ ሰብኣይ ዶ ኣይነበርካን? ኣብታ ኣነ ዘካረኹኻ ዓለም ንእሽቶ ገዛ ስለ ዝሰራሕኻ ንሱ እውን ኣካርዮ ዝበለካስ መን እዩ?" ኣትሪሩ ጠየቐ ፈጣሪ። "ጎይታይ፣ ተጋግየ፣ ሰሲዐ ዝገበርክዎ እዩ።" ንመላእ ሰብነቱ ዘተርከሶ ረሃጽ ከይኣክል ንብዓትን ሽንቲ ማይ እውን ተወሲኽዎ ነበረ። "ኣንታ እኩይ መንቀርዮስ፣ ሕጂ ተጋግየ ስለ ዝበልካ እሞ ምሕረት ዝግባኣካ ዶ መሲሉካ እዩ? ስለምንታይ ዘይተነሳሕኻ?" ብርቱዕ ድምፂ ፈጣሪ ናብ እዛን እቲ ኣመና ርዒዱ ዝነበረ መንቀርዮስ በጽሐ። "ጎይታይ፣ ኣማውታይ ሃንደበት ስለ ዝነበረ ክናሳሕ ዕድል ኣይረኸብኩን። ግና ክናሳሕሲ ዘይሓሰብኩ ኣይኮንኩን።" ምንፍጥፋጥ ከቋርጽ ኣይከኣለን። ኩሉ እቲ ዝገበሮ ሓጢኣት ጣዕሳ ፈጠረሉ። "ከምዚ ኢልካ ስለ ዘመኽነኻ እሞ ምሕረት ክትወሃብ ዶ ይመስለካ ኣሎ? ናተይ ትእዛዛት እንዳፈለጥካ ኸ ንምንታይ ጌጋታት ፈጺምካ? ገንዘብ ስለ ዝሓዝካኸ ንምንታይ ብኹርዓት ክጅሃር ተሰሚዕኻ? ድምፂ ፈጣሪ ተሰምዐ። ጎይታይ ተጋጊየ፣ ድኹም ፍጥረት እየ ኣነ። ንብዓቱ እንዳፍሰሰ ዘርባዕባዕ በለ መንቀርዮስ። ብዓቕሊ ጽበት ዝኣክል ከብዱ ባርዕ ምስ ተተኽሎ ጫካ ከንድዶ ተፈለጦ። ድኹም ፍጥረት ከም ዝኾንካ ግን ሕጂ ኢኻ ፈሊጥካ። ድኹም ክንስኻ ንብዙሓት ሰባት ስለ ዝሓዝካ ጥራይ ኣነኣኢስካን ኒዕቕካን ኢኻ። ተጋግየ ድየ? ፈጣሪ ሕጂ እውን ጠየቖ። ኣይተጋግኻን ጎይታይ፣ መለሰ መንቆርዮስ። ኣይትሓሱ ዶ ይበልኩኻን? ሓተተ ፈጣሪ። ኢልካ ንባ ጎይታይ፣ መለሰ መንቆርዮስ። እሞ መን ክሕጐሰልካ ደኣ ትሕሱ ነይርካ? ኣይትሕመውን ኣይበልኩኻን ዶ ኣንታ እኩይ መንቆርዮስ? ኢልካ ንባ ጎይታይ፣ ግና ድኹም ስለ ዝኾንኩ ከተግብሮ ኣይከኣልኩን። ዘርባዕባዕ በለ መንቆርዮስ። ወላ እኳ ጣዕሳ ትርጉም ከም ዘይነበሮ እንተኣመነ፣ ግና ንእምንትኡ ብምጉሳይ ተጣዕሰ ደኣ። በል መንቆርዮስ እቲ እኩይ፣ እንካዚ ናብ ገሃነም ዘእቱ ወረቐት እዩ። ፈጣሪ ነቲ ወረቐት ናብ መንቆርዮስ ኣቕነኖ። መንቆርዮስ ግና ነታ ወረቐት ክቕበል እውን ትብዓት ኣይነበሮን። ጎይታይ በጃኻ ባደንግጸለይ፣ ክመሓር ለመነ። ንብዓቱ ፍጹም ክጽሒ ኣይከኣለን። ነታ ልዕሊ ትኽፈሎ ደሞዝ ክራይ ክትከፍል ዝሓተትካያ ወይዘሮ ደንጊጽካላ ዲኻ? ፈጣሪ ብብርቱዕ ድምፂ ተወከሶ። ኣይደንገጽኩላን ጎይታይ፣ ዓርከይ ኣታሊሉን እምበር ኣነስ ከምኡ ክገብር ፍጹም ኣይሓሰብክዎን። ነቲ ዘይሞተ ዓርኩ ጠቀኖ። ብርግጽ ዓርኩ ከምኡ ንኽገብር ቀንዲ ዘተባብዖ ሰብ እዩ። ኣብ ግብሪ ዘውዓሎ ግና ባዕሉ መንቆሬስ እዩ ነይሩ። እሞ ከምኡ እንተኾይኑ ደኣ ኣነ ኸ ንምንታይ ክድንግጸልካ ትጽበ? ብርግጽ መንቆርዮስ ነዚ ዝመጸ ሕቶ ከማኻንየሉ ኮነ ብብቕዓት ክምልሶ ከም ዘይክእል ብኡ ንብኡ ተሰወጦ። ሓያል ጣዕስኡ ንሕሉፍ ሕማቕ ግብሩ ክድምስስ ዓቕሚ ከም ዘይረክብ ፈሊጡ ብውሽጡ ተሳቐየ። ኡፍ! ኡፍ! በስመ ኣብ ወወልድ መንፈስ ቅዱስ። ሃንደበት ካብቲ ዘሰንብድን ኣዝዩ ተኣፋፍን ሕልሚ ተበራብረ። ኣብ መደቀሲ ክፍሊ እዩ ነይሩ። ለይቲ ብምንባሩ ምስኡ ድማ እቲ ቤት ብርሃን ስለ ዘይዓለቦ መደቀሲ ክፍሉ ብድቕድቕ ጸላም ተቐቢሩ ረኣዮ። ኡፍ! ተመስገን። ኩሉ ንሓልሞስ እንቋ ሓቂ ይኮነ። ብሕሹኽታ ኣድመጸ። ንጽባሒቱ ናብታ ክራይ ገዛ ወስኽ ዝበላ ወይዘሮ ክኸይድ ነይርዎ። መሬት ብብርሃን ጸሓይ ቀደድ ኢሉ ነይሩ። መንቆርዮስ ዘይከምቲ ዝሓለፈ መዓልቲ ኳሕኩሐ። እታ ወይዘሮ ክትጽበ ከም ዝጸንሐት ተቓላጢፋ ከፈተቶ። ከመይ ሓዲርካ መንቆርዮስ ወደይ? ወላ እኳ ውሽጣ ሕጉስ መንፈስ እንተዘይነበረ፣ ገጻ ግን ብኽምስታ ውልዕ ኣበለቶ። እንታይ ክወጾ? ጽቡቕ። ንሱ እውን ኣኽመስመሰ። ክምስትኡ ነታ ወይዘሮ ገለ ናይ ተስፋ ስምዒት ክዕድመላ ተፈለጣ። እሞ ትማሊ ገዛ ክራይ ናብ 1200 ደይቡ ከም ዘሎ ሓቢረኪ ነይረ። ግና እቲ ዝበልኩኺ ጌጋ እዩ። ካብ ድሕሪ ሕጂ ክሳብ ሰሪሐ ዝኣተኹ እቲ ትኸፍልኒ ዝነበርክ 300 ናቕፋ እውን ኣይከድልየንን እዩ። ብጠጠው ተዛረበ። ኣንታ መንቀርዮስ ብጥርሑ ክሰፍሮ? ተገረመት እታ ወይዘሮ። ሕጉስ መንፈስ ውሽጣ ናብ ንቡር ተመሊሱ ንፈጣሪኣ ከተመስግን ተሰምዐት። ነዞም ኣቦኦም ዘይተገደሰሎም ደቂ ክባኽሪ፣ ድሓር ከኣ ኣነ ባዕለይሲ ኣብዛ ዓለም ተኻራያይ እንዴ? ክሳብ ሰሪሐ ዝኣተኹ ድማ ወላ ሓደ ጸገም የብሉን። ብሩኽ መዓልቲ ጥራይ ኢሉ ካብቲ ቤት ወፀ። ኣብቲ ቤት ዝፈጠሮ ባህታ ንሕልንኡ ቅሳነት ክዕድገሉ ተፈሊጥዎ ድማ ክምስምስ እንዳበለ ስጉምቱ ቀጸለ። ተፈጸመ።